ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደደበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ሰላም ሰላም፣ ከመይ ትኾኑ ክቡራት ተኸታተልቲ ሲኔማ ሰመረ? መቸም ሲኔማ ሰመረ ከም ትፈልጥዋ ዝተፈላለዩ መንእሰያት ኣብ ዝተፈላለዩ ዓውደ ስነ ጥበብ ዝነጥፉ እያ ሒዛትልኩም ትመጽእ። ንሎሚ ድማ ሓደ ዕዱም ጋሻ እየ ሒዘልኩም መጽእ ዘለኹ። እዚ ዕዱም ኣብ ስነ ጥበብ ከምኡ እውን ኣብ ስፖርት ዝነጥፍ ኮይኑ ብዝያዳ ምስ ነብሱን ምስ ሞይኡን ባዕሉ ከላልየና እዩ። ጀሚርና ክሳብ ንውድእ ጽን ኢልኩም ተኸታተሉና። ብመጀመርያ ዕድሜና ኣኽቢርካ ብምምጻእካ ብሽመይን ብሽም ተኸታተልቲ ሲኔማ ሰመረን ከመስግነካ እደሊ። ከም መጀመሪ ዕላልና ክኾነልና ኣብ ምንታይ ዓውደ ስነ ጥበብ ከም ትነጥፍን ድሕረ ባይታኻ እንዶ ኣስፍሕ ኣቢልካ ተላልየና? ሽመይ እዮብ ተስፋማርያም ይበሃል። ዝተወለድኩሉ ሃገር ኣብ ኤርትራ ኮይኑ ባርጅማ ዝበሃል ቦታ ማለት እዩ። ባርጅማ ዝበሃል ገዛ ተወሊደ። ዝነጥፈሉ ዓውዲ ኣርት እዩ፣ ኮመርሻል ኣርት። ኣብ ስፖርት ኸኣ ዝንባለ ኣለኒ፣ ዝያዳ ኣብ ስፖርት ኸኣ እነጥፍ ኣለኹ ማለት እዩ። ሕጂ ኣብ ኢትዮጵያ ኣብ ኣዲስ ኣበባ ዝበሃል ከተማ ከም ስደተኛ ኮይነ እነብር ኣለኹ ማለት እዩ። መዓስ ዓመተ ምህረት ኣብ ቅብኣ ክትሳተፍ ጀሚርካ? ኦኬ፣ ቅብኣ በዚ ሰዓት እዚ ጀሚረ ኢለ ጠቕሶ ኣይክእልን። ካብ ብንእሽተይ እየ ዝስእል ነይረ። ጎኒ መጀመርያ መካኒክ እሰርሕ ነይረ። ኣደይ ደእተወትኒ ነኮይ ተዛሪባ መካኒክ ክኸውን እያ ትደሊ ነይራ። ድሓር ግን ኩሉ ሻዕ ውሽጥኻ ዘሎ እዩ ዝስዕር። ውሽጠይ ኣርት ስለ ዝነበረኒ ኣብ ታቤላታት ቅብኣታት ገለ ኣብ ምድላው ኣብ ኣስመራ ብዙሕ ታቤላታት ሰርሕ ነይረ። ቅብኣ ኸኣ ዝያዳ ኣብ ኢትዮጵያ ዝያዳ ሰሪሐሉ። ኣብቲ ኣብ ናይ ጎስጓስን ሓበሬታን ኣይኮንኩን ተመዲበ ነይረ። ኣብ ዘይካል ቦታ ሞያ ስለ ዝተመደብኩ ብግለይ ግን ኣብ ገዛ እሰርሕ ነይረ ስኬች ማለት እዩ። ከምዚ ብድሌት ወይ ከዓ ብተውህቦ ጥራይ ድዩ ዋላስ ዝወሰድካዮ ትምህርቲ ኣለካ እዩ? ኦኬ፣ ኣነ 6 ወርሒ ኮርስ ወሲደ ኣብ ናይ ኤክስቴንሽን ፋብሪካ ሜሎት ቢራ እንዳሰራሕኩ፣ ፍርቂ መዓልቲ እንዳተምሃርኩ፣ ፍርቂ መዓልቲ ፋብሪካ ቢራ እንዳሰራሕኩ፣ ናይ ምሸት ከዓኒ ካብ ሰዓት 6 ስጋብ 8:30 እንደሎ ኸዓ ኣብ ናይ ኣርት ኮርስ በዓል ተስፊት ኣብርሃ ሚኒስትሪ ዜና ዝነበረ ኣብ ቻይና ተማሂሮም ምስ መጹ ሓጺር ኮርስ ወሲደ ነይረ። ግን ኣነ ሓንቲ ዝኣመንኩላ ነይራ ካብ ጽሑፍ ዘንበብኳ፣ ካብ ተመክሮ ብዘይ ትምህርቲ፣ ካብ ትምህርቲ ብዘይ ተመክሮስ ተመክሮ ብዘይ ትምህርቲ ይበልጽ። Experience without learning is better than learning without experience ትብል ማለት እዩ። ተመክሮይ ከዕቢ ኣለኒ ኣነ ዝብል ሓሳብ እዩ። ማለት ኣነ ብናተይ ገንዘብ ካብ ጁባይ ካብቲ ፋብሪካ ዝሰራሕኩዎ እየ ድመሃር ነይረ፣ ኣይቀጸልኩዎን። ግን ኣብ እቲ ክሳይ ከኣ ኣይቋረጽኩዎን። እቲ ዘለኒ ውሽጠይ ሓዋዒሉ ማለት እዩ። ኣርት ክበሃል ከሎ ልክዕ ከም ተስፋይ ገብረሚካኤል ሓዊ ጊደይ ዝሃቦ መጀመርያ ዝመጽእ ክሬቲቭ እዩ። ብድሕሪኡ ኮምፖዚሽን ውህደት፣ ድሕሪኡ ፊኒሽንግ ማለት እዩ። ኣብ ዝኾነ ስነ ጥበብ ኣርት እታ ዝኣምነላ ቀመር እያ እዚኣ። መጀመርያ ክመጽእ ዘለዎ ፈጠራ እዩ። ብድሕሪኡ ኮምፖዚሽን እዩ። ድሕሪ ኮምፖዚሽን ድማ ፊኒሽንግ ማለት እዩ። እታ ዝኾነት ፊልም ድያ ዝኾነ ስእሊ መወዳእታ ዝኾነ ሓሳብ መግለጺ ንህዝቢ ዘይትህብ ድሕር ኮይና ወላ ሓንቲ መግለጺ የብላን ማለት እዩ። ኣብ ዝኾነ ስነ ጥበብ ማለት እዩ። ብሓፈሻስ እቲ ቀንዲ ዘገድስ ድሌትን ተውህቦን እዩ ማለት እዩ። እወ፣ ድሌት ተውህቦ። ሕጂ እንታይ እዩ? If there is no will, there is no well። ድሌት ድሕር የለ ጽቡቕ ነገር የለን ማለት ውሽጣዊ ደሎ ድሌት ከነዕብዮ ክንክእል ኣለና። ውሽጥና ዘሎ ዝኾነ ሰብ ተውህቦ ኣለዎ። ተውህቦ ከለሊ ክኽእል ኣለዎ እምበር ድሓር ኣብ ልዕሊ ትምህርቲ ይውስኸሉ ማለት እዩ። ኣብ ኤርትራ ይኹን ወይ ድማ ኣብ ኢትዮጵያ ኣብ ዝኾነ ፌስቲቫላት ተሳቲፍካ ትፈልጥ ዶ? ከመይ ዓይነት ግብረ መልሲ ኸትረክብ ነርካ? ወይ እውን ሽልማት ድወሰድካሉ ኣሎ ዶ? ኦኬ፣ ማለት ከምዚ መጀመርያ ቅድም ኣቢለ ዝሕበርኩ ኣብቲ ክምደብ ከለኹ ካብ ሳዋ ኣብ ናይ ኣርት ሞያይ ክምደብ ዝግባእኒ ኣብ ኣርት ሞያ ኣይኮንኩን ተመዲበ። እዚ ከም ነቐፌታ ዘይኮነ ግን ሓደ ሰብ ባይታ ተረኺቡ ናይ ውድድር ዕድል ክረክብ ይኽእል እዩ። ናይ ውድድር ዕድል ኣይረኸብኩን። ኣብቲ ዝተመደብኩሉ ቦታ ኮይነ ግን ብናተይ ነቲ ፋብሪካታት ኣብ ምልላይ ኣብ ሓንቲ ኩባንያ ሰርሕ ነይረ። ኣብ ከምኡታት ይሳተፍ ነይረ ማለት እዩ። ኤግዚቢሽን እናቕርብ ነይረ። እንዳተምሃርኩ እውን ናይ ሓንቲ ናይ እድሪስ ዓዋተ ሳልሳይ ኮይነ ተዓዊተ። ሓደ ዋርድያ ናይ ገዛውትና እዮም ነጊሮምኒ፣ ሳልሳይ ወፂኻ ኢሎም ኣብ ጋዜጣ ከም ዝወፅኻ። ከይደ እተን ናይ ሻይደን ዋላ ገለ ዝበሃላ ሽልማት ረኺበየን ማለት እዩ። ኣብ ኢትዮጵያ ግን ሓቂ ሓይሽ፣ ንነብሰይ ከም ስደተኛ ኢለ ኣእሚነያ ኣይፈልጥን። ዝያዳ ኣብዚ ብናተይ ከማን ብሓፂር ባጀት ካብተን ናይ ሓዋላ ደመፃኒ ብገለ ዝረኸብኮን ብዙሕ ሓዋላ የብለይን፣ ግን ብዝኾነ ስጋብ ሕጂ ኣብ ኢትዮጵያ ነጢፈሉ እዚ ስራሕ እዚ ክብል ይኽእል። ማለት ኣብዚ ብጣዕሚ ብዙሖም ዘተባብዑኒ ኢትዮጵያውያን ከመስግኖም ዝኽእሉ በዓል ጌታቸው ዝበሃል ኣሎ ጎረቤት ኣብዚ ብጣዕሚ ከመስግኖም እየ ዝደሊ። የተባብዑኒ እዮም። ካልኣይ ከዓ ኩሉ ሻዕ እቲ ባህልን ሓደ ስለ ዝኾነ ናይ ኢትዮጵያን ናይ ኤርትራን፣ ነቲ ናቶም ዝደልዮ መግለፂ ናተይ ኣይኮነን ናይ ሃገረይ ድውክል ኣይኮነን ከይበልኩ እሳተፍ ኣለኹ ስጋብ ሕጂ። ፅቡቅ ግብረ መልሲ ከዓ ረኺበሉ። ብሄረ ብሄረሰቦች ተሳቲፈ ኣለኹ። ኣብ ናይ ዕርቂ ሰላም እውን፣ ስጋብ ሕጂ ንዶክተር ኣብይ ብኣካል ረኺበ በቲ ዝገበሮ ናይ ዕርቂ ሰላም ሰናይ ሓሳብ፣ ብዙሕ ሓሳበይ ክገልፀሉ ዝደሊ ኣሎ ነገር ኣብዚ ዘይተገብረ ንኣካለ ጉዳእተኛ ናይ ሞያ ስልጠና ናይ ኣርት፣ በዚ ዝረኣኹሞ ስቲከራት ንኽህብ ብማሕበር ዝያዳ ሓሳብ ኣለኒ ማለት እዩ። ብዙሓት ከዓ ኣብዚ፣ ዝንእደኒ እምበር፣ ዘፅፈኒ ዝኾነ ክስታይ ዝህበኒ ኣይረኸብኩን ስጋብ ሕጂ። ኣብ ኣርት ከዓ ኩሉ ሻዕ ነቐፌታ ኣሎ፣ ፅቡቕ ምኽሪ ሞገሳ ከዓ ኣሎ ማለት እዩ። ሓራይ እዮብ፣ ማለት ኣብ ኢትዮጵያስ ጽቡቕ ተቐባልነት ኢኻ ረኺብካ ማለት እዩ። ብዓብዩ ከዓኒ ጽቡቕ ተቐባልነት ክገብረካ ዝኽእል በቲ፣ ኩላትና ሓበሻ ብምዃንና፣ ካልእ ከዓ ስራሓትካን ጠባይካን ከዓ ተራ ስለ ዘለዎ እዩ። ኣብዚ ሞያ ክትነጥፍ ከለኻስ ንባዕሉ ኣብ ስነ ጥበብ ኣብ ቅብኣስ ዝተፈላለዩ ዓይነት ስራሓት እዩ ዘሎ። ሕጂ ንኣብነት ብጀሶ ዝስራሕ ኣሎ፣ ብቅብኣ ብኢድካ ትስእሎ እውን ኣሎ ገለ። ሕጅስ ኣብ ኩሉ ዲኻ ትነጥፍ ወይስ ብሓደ መንገዱ ጥራይ ኢኻ ትኸይድ? ጽብቕቲ ሕቶ እያ ብጣዕሚ። ንማንም ኣርቲስት ትሕተት ሕቶ እያ። ኣብ ምንታይ ኢኻ ትነጥፍ ዝበሃል ማለት እዩ። ሆቢ ናተይ ሆቢ እንታይ ኣብ ዝምባለይ ከለር ኣለዎ ኩሉ ሰብ። ሓደ ናይ ከለር ኮምፖዚሽን ዝኽእል ኣሎ፣ ገሊኡ ኣርቲስት ከኣ ናይ ፈጠራ ክእለት ዘለዎ ኣሎ። ኣነ ግን ውሽጠይ ዘሎ ፈጠራ እዩ ኢለ እየ ድኣምን። ናይ ፈጠራ ክእለት ኣለኒ። ብዛዕባ ዓይነት ናይቲ ስእሊ ግን ኣይመርጽን እየ። ማለት ኢምፒሪዝም ይበሃል። ሓንቲ ስእልስ ክልተ ዓይነት መግለጺ ዘለዋ ከቕርብ መብዛሕትኡ ደስ ይብለኒ። ግን ናይቲ ሰብ ከኣ ድሌት ብዙሕ ስለ ዝኾነ ናይቲ ዝእዝዘካ ሰብ ኣብ ኩሉ እየ ዝነጥፍ ማለት እዩ። ኣብ ሞደርን ፖርትሬት ከም ትሪኦ ዘለኹም ናይ በዓል ኣብርሃም ኣፈወርቂ ብትእዛዝ መሰረት ናይ ደስ ዝበሎ ካልእ ሰብ ከኣ ዳኣዘዘኒ ሕጂ እንዳሰራሕኩ ንደገ እልእኽ ኣለኹ ማለት እዩ። እዚ ትሪእዎ ዘለኹም ከምዚ ሕጂ ኢምፒሪዝም ማለት እዩ። ውሽጡ ናብ ሞደርን ዓይነት ዝኸደ ኮይኑስ ኣብስትራክት ኮይኑ እዩ ዝረኣየ ሰብ። ከምዚታት ትነጥፍ ማለት እዩ። ኣብ ቅርጻ ቅርጺ ከኣ ከምቲ ዝረኣኹሞ ጀሶ እሰርሕ እየ፣ ብክላይንዲንግ ከኣ እሰርሕ ማለት እዩ። ዘይፈተንኮ ዘሎ ብችሚንቶ እዩ። ብችሚንቶ ብችሚንቶ እውን ዝስራሕ እዩ ማለት እዩ። በዚ ኣጋጣሚ ክቡራት ተዓዘብትና ከምዚ ትሪእዎ ዘለኹም ኣብ ኩሉ ናይ ቅብኣ ስራሕ ስለ ዝሰርሕ ዝደለኹሞ ዓይነት ትእዛዝ ኣዚዝኩም ከስርሓልኩም ስለ ዝኽእል ኣድራሽኡ ትደልይዎ ተኾንኩም ኣብ ኮመንት ክትጽሕፉልና ትኽእሉ ኢኹም። ብዝያዳ ግን ከመይ ዓይነት ስራሕ ደስ ዝብለካ ናትካ ምሽ ደስ ዝብለካ ኣሎ ዝኾነ ዓይነት ክሰርሕ ከለኻ? ኣብ ከመይ ኣብ ባህላዊ ነገራት ሕጂ ኣብዚ ብዙሕ ዓይነት እዩ ናይ ባህሊ ዘመናዊ ናይ መላእኽቲ ኣሎ ዝተፈላለዩ ከምዚ ምሽ ሓሲብካ ዲኻ ትስእሎ ወይ ሃንደበት ዘጋጠመካ ኢኻ ትስእል? እወ፣ ሕጂ እንታይ ምስ ህሉው ኩነታት ኢኻ ትኸይድ። ኣርት ክበሃል ከሎ ነቲ ሰብ ኣብ ምንታይ ዓይነት ሲትዌሽን ከም ዘሎ ርኢኻ ትኸይድ። ሞደርን ደስ ይብለኒ ንዓይ ባህላዊ ነገር፣ ምኽንያቱ ዝበዝሕ ህይወት ናይ ወዲ ሰብ ኣብ ባህልን ከምቲ ዝፈትዎ ኣብርሃም ኣፈወርቂ ባህሊ ድዩ ባህሪ ቃል ኪዳን ድዩ ወይስ ፍቕሪ ዘለኣለም ጠማሪ ዝበሎ፣ ሓደ ሰብ ንባህሊ ድዩ ይኸይድ ዘሎ ወይስ ባህሩ ደስ ድብሎ እዩ እንተኢልና፣ ኣነ ብናተይ ብባህረይ ደስ ዝብለኒ እየ ክኸይድ ኢለ ስለ ዝኣምን ማለት እዩ። እወ፣ ሕጂ ማተርያል ኣገዳሲ እዩ። ከምዚ ዝረኣኹሞ እዚ ብራሽ ከማን ጠፍጣፋ ዝነበረ ኣብዚ ዓዲ ሕጂ ብራሽ የለን ስኢነ ማለት እዩ። ደንበል ዝበሃል ኣሎ ቦታ ሓንቲ ገዛ እያ። ቀለም ካብ ሓንቲ ገዛ ኢና ንገዝእ። ብራሽ ጠፍጣፋ ዝነበረ ናብ ከቢብ ቀይረ ብቐጢን እንዳቆረፅኩ እቲ ብዙሕ ክሪ ዝነበሮ እንዳቆረፅኩ ወላ ኣለዉ ቆልዑት ድምህሮም ኣብዚ ከምኡ ጌርና ኢና እዚ ትሪእዎ ዘለኹም ስእልታት ኣዳልየ ዘለኹ። ማተርያል ወሳኒ እዩ። ግን ኩሉ ሻዕ እዚ ደይረኸብኩ እዚ ደይገበረለይ ኢልካ ከኣ ኢድካ ደይምሃብ፣ ኢድካ ደይምሃብ ማለት እዩ። ማለት ሕጂ በቲ ዘለካ ዓቕሚ ምንጣፍ እየ ኢለ ድኣምን። ምኽንያቱ ምስ ፋይናንሻል ወሳኒ፣ ኣብ ኣርት ፋይናንሻል ወሳኒ ብጣዕሚ። ብዙሓት ግን ኣለዉ። ኣርቲ ቶሪ ኣብ 6 ወርሒ ክመሃር ከለኹ ብዙሓት ናይ እቶም ዓበይቲ ኣርቲስት ናይ ፋይናንሻል ጸገም ከም ደጋንፎም ነበረ፣ እንታይ ዓይነት ቻሌንጅ ድማኒ ከም ዘሕለፉ ተረዲኤ ማለት እዩ። ሓንቲ ጥቕሲ ኣላ ዝኣምና፣ "If you have focus in the problem, you have to be more problem. If you have focus in the possibility, you have more opportunity." እንድሕር ኣብ ጸገማት ኣተኪርና ብዙሕ ጸገም እዩ ድህልወና። ኣብ ተኽእሎ ድሕር ኣሚንና ግን ብዙሓት ዕድላት ከጋንፈና ስለ ዝኽእል በታ ዘላትና ዕድል ክንነጥፍ እየ ንማንም ጀመርቲ ሰኣልቲ ከመሓላልፍ ድኽእል ማለት እዩ፣ ካባይ ንታሕቲ ዘለዉ። በል፣ ምስዚ ኩሉ ማለት መዓት ዝተረፈ ኣብ ገዛ ኣለካ እንድዩ፣ ብውሕዱ ግን ቁሩብ ንብረት ሒዝካ መጺኻ ኣለኻ፣ ምስ ተዓዘብትና ክተላልየና ኢኻ። ቅድሚኡ ግን ክተመሓላልፎ ትደሊ እንተሎ ዕድል ክበካ። ሕራይ እምበር ኣነ ተገዳስነትኩም እዚኣ ቻነል ዝያዳ ዓብያ ብኻልእ ንጥፈታት ድማ ኣሎ፣ ብጽሑፍ ስነ ጽሑፍ ኣሎ፣ ኣብ ግጥሚ እውን ፍትነ ዝያዳ ምሳኦም ክነጥፍ ደስ ይብለኒ ማለት እዩ። በዚ ዝገበርኩምለይ ዕድል፣ ዝሃብኩምኒ ዕድል ማለት እዩ። ብዙሓት ከኣ ተኸተልቲ ነዚ ክህልዎ፣ ከምዚ ዓይነት ካባይ ላዕሊ ዘለዎ ሰባት ከኣኒ ክሳተፉ እዚ መደብ ዝያዳ ጽቡቕ ደስ ይብለኒ ማለት እዩ። ከመሓላልፎ ደለ መልእኽቲ ኣብዚ ኩሉ ስደተኛ ብዙሕ ኣለዉ፣ ዝተፈላለየ ሞያ ዘለዎ። ንኤርትራዊ ብሞያ ኣብዚ ከም ዝኣምኑሉ ኣነ ብጣዕሚ ኣረጋጊጸ ኣለኹ። ኣነ መካኒክ ክሰርሕ ከለኹ ቅድም ኣብዚ ብዙሓት መካኒክ ኣለዉ ይብሉኒ። መጀመርያ ኣብዚ ኢትዮጵያ ዝመጸኹሉ ኣብ ካልእ ስራሕ ተመዲበ ነይረ። ቋንቋ ስጋብ ዝኽእል መካኒክ ስለ ዝሰርሕ ነበርኩ። ኣብ ናይ መኪና ቦሎ 3 ወርሒ ሰሪሐ ማለት መኪና ምርመራ። ደሞዝ ውሑድ ስለ ዝኾነ ከሎ ሻዕ ተቖጺርካ ሰርሕ። እቲ ሞያይ ከኣ ክጠፍእ ስለ ዘይደለኽዎ ናብዚ ኣትየ ማለት እዩ። ኮንትራት ወዲኤ ስራሕ 3 ወርሒ ምስ ወዳእኩ ኣብዚ ኣፍ ደገ ኮይነ እሰርሕ ኣለኹ ማለት እዩ። ኣብዚ ጥቓ መንበሪ ገዛይ። ሕጂ መንበሪ ዘይረኸብና፣ ላይሰንስ ዘይሃቡና ገለ ክንብል ኣይንኽእል ኢና። ምንታይ እዩ፣ ብፍላይ ኣብ ስነ ጥበብ ዘለና ዝያዳ ለከ ከማኻትኩም ኣብዚ ሕጂ ዝሰርሖ ዘለኹም ካሜራማን ኩሉ ስነ ጥበበኛ እዩ ኩሉ። ኣብ ገዛና ኮይና ዝያዳ ክንነጥፍ ንክእል ኣለና ኢለ ድኣምን። ሃራይ እሞ፣ ማለት እስኻ ንባዕልኻ ቀንዲ ኣገዳሲ ብዓቢኡ እቲ ተውህቦ እንዲኻ ኢልካ፣ ከምዚ ንስኻ ዘለኻዮ ዋላ ብወረቐት ኣይኹንሲ ንኻልእ ሰባት ክትምህር፣ ቤዝ ክተትሕዞም ገለ ትደሊ ዶ? ወይ እውን ኣለዉ ዶ? ብሓቂ እዚኣ ካብቲ ናይ ፊቸሪቲ ናተይ ትምኒተ እያ። ማለት እንታይ እዩ፣ ናይ ወዲ ሰብ ሞያዊ ናብ ሰብ ድሕሪ ደየመሓላሊፎ ከም ሞያዊ ኣይቁጸርን እዩ ድብል ኣብ ቶሪ ተማሂርና ነርና መጀመርያ። ኣስመሮም ሽሙ ናይ ቶሪ መምህርና ነይሩ ኣብ ኣርት 6 ወርሒ። ዝኾነ ስነ ጥበባዊ ድሕሪ ናብቲ ዘሎ ጀነሬሽን ደየመሓላሊፎ ምንም። ኣነ ኣብዚ 3 ወርሒ ካብ እታ ኮሮና ዝመጸላ ግዜ ዝመሃርኮም ቆልዑት ብጣዕሚ ዝደለው ገዛውቲ ወላ ኢትዮጵያውያን ኣለዉ ይመሃሩ ኣለዉ። 10 ሰባት ኢዶም ዳርጋ እንዳጽረዩ እዮም ከይዶም ዘለዉ። ሕብሪ እንታይ እዩ ትርጉሙ? ወይ ኣየናይ ሕብሪ ምስ ኣየናይ ሕብሪ ሓዋዊስካ ዘይተምጽእ? ኣብ ስኬጅ ምግባር ግን ንፉዓት ዝነበሩ ማለት እዩ። ስኬል ከመይ ጌርካ ተዕብዮ ገለ ምስ መሃርኮም ሕጂ እውን እቕጽል እየ ዘለኹ። ዝኾነ እውን ኣብዚ ስጋብ ዘለኹ ኣብዚ ዓዲ፣ በዚ ኣጋጣሚ ክረኽበኒ ዝደሊ ሰብ ድሕር ደሊ ቴሌፎነይ ኣለኩም ኣብ ታሕቲ ይርከቡኒ። ኣነ ኣብ ገንዘብ ክፍሊት ብዙሕ ክሳይ ኣይገብሮምን እየ ምስቲ ዘሎ ኩነታት፣ ክሳተፍ ኣለዎ ኢለ እየ ዝኣምን ማለት እዩ። ብጣዕሚ ፍሉይን ብሉጽን ሰብ ኢኻ። ምኽንያቱ ማለት ኣብዚ ግዜ እዚ ብፍላይ ኣብዚ ብስደት ዘለዉ ክንደይ ተሸጊሮም ዝነብሩ ኣለዉ፣ ክንደይ ነዚ ሞያ ከዓ ዝደልይዎ ኣለዉ። ብሰንኪ ሕጽረት ገንዘብ እውን ዘይተማሃርዎ ስቕ ዝብሎ፣ ንስኻ ከምዚ ምባልካ ግን ዓቢ ሰብ ኢኻ። ብጣዕሚ ኢኻ ንፉዕ፣ ብጣዕሚ ኢና ኸዓ ነመስግነካ። እቶም ዝደልዩኻ ከም ዝነገርካዮም መጺኦም ይመሃሩ ኾኑ እዮም። ሓራይ እምበኣር፣ ሕጂ ከምዚ ንሪኦ ዘለና ኩሉ እዚ ዓይነት ስእልታት፣ ፖርትሬት ኣሎ፣ ሞደርን ኣሎ። እዚ ኣብስትራክት ዓይነት ሞደርን ኣርት ኣሎ። እዚኣ ኸዓ ትሪእዋ ዘለኹም ከም ሓፈሻ ባክግራውንድ ማለት እዩ ንመርዓውቲ። ብድሕሪ ሳራ ትበሃል ዲኮር ትሰርሕ ኣላ ኣብ ሽወደን። እሳ ኣዚዛትኒ ድሕሪ መርዓውቲ ትኸውን ማለት እዩ። ባህሊ ናይ ሃገርና ትገልጽ እያ ማለት እዩ። እዚኣ ትሪእዋ ዘለኹም እዚኣ ኣርባዕተ ዓዲ ብምልእታ እንዲኻ ስኢልካያ ዘላ። ኣዋ፣ ኣብቲ ንጥፈታት ኣብ ሃገረሰብ ዝግበር ማለት እዩ። 4 ሜትሮ ብ3 ሜትሮ እያ። ሕጂ እንታይ ኣሎ ኣብዚ መጺእ ኣነ ካብቲ ማተርያል ወሳኒ ምዃኑ ዝኣመንኩሉ እዚ ኳሊቲ ኣቦጀዲድ ተወጢሩ ኢኻ ትገዝኦ ካብቲ መሸጣ ናቱ ቦታ ኣሎ። ፋንሺ ማርዱፋ ዝበሃል ኣቦጀዲድ እዩ። ኖርማል ኣቦጀዲድ ኣይኮነን። ንሜትሮስ 100 ቅርሺ፣ 120 ሂብና ኢና ንገዝኦ። ካብዚ ዝበልጽ ከኣ ኣሎ ኸኣ። ክቡር እዩ ማለት እዩ። ክቡር እዩ። ሕጂ እንታይ እዩ? ኩሉ ሻዕ ማተርያል ወሳኒ ምዃኑ ማለት እየ። ኣገዳሲ ስራሕና። ክስታይ ከ ይወስድ ዶ ብዙሕ ከለር ሕብሪ ክትለኺ ከለኻስ ብዙሕ ይሰትዮ ዶ? ብዙሕ ይወስድ ዶ? ብራቮ። ሕጂ እሱ እቲ ኸኣ ብልጭኡ ማለት እዩ። ሕጂ ልሙጽ ስለ ዝኾነ ከም ትርእይዎ መንፊት መንፊት ነገር የብሉን። ለሚጽ እዩ። ሕብሪ ብዙሕ ኣይወስደልካን እዩ። ስኬች ክትገብር ከለኻ ኸኣ ቀልጢፍ እቲ ካልእ ጀዲድ ግን ብዙሕ ይወስደልካ ቀለም ማለት እዩ። ረቂቕ ክትውጥሮ ከለኻ ኸኣ ይቕደድ። በዓል እዚኢታት ሕጂ ብኡ ክትሰርሖ ኣይትኽእልን ኢኻ ማለት እዩ። እዚ ዓበይቲ 4 ብ3 ሜትሮ። የለን ከምዚ ማለት ድዩ? በዚ? ኣብዚ ማርዱፋ ኣብዚ፣ ኣብ ሓንቲ ኣብ መርካቶ ኣብ ሓንቲ ገዛ፣ ኣብ ክልተ ሰለስተ ገዛ ውሑዳት እዩ ዘሎ። ኣሎ ከም ምህላው ግን ኣብ ቀረባ ቦታ ትረኽቦ ኩሉ ደስ ይብል። እዚኣ ስእሊ ኸ እስከ ንዓይ ግለጸለይ፣ ተረዳእትኒ። ኦኬ፣ ካብተን ዝመሰጣኺ ስእሊ እዚኣ ማለት እዩ። ኣነ እውን እፈትዋ እየ ማለት እዩ። ሕጂ እዚኣ ከምዚ ንሪኣ ዘለና ኣብስትራክት ዓይነት እያ። ሰለስተ ሰባት እዮም ዘለዉ ኣብዚ ውሽጣ። "Don't put your hands between two friends" ትብል ጽሑፍ ኣላ። ካብ ናቶም ጽሑፍ ክሳይ ገይረ ኣቢላ። ሕጂ ኣብ መንጎኦም ሓደ ኣትዩ ኣሎ፣ ጓልን ወድን እዩ። ኣብዚ ከበሮ ኣሎ። ባህሊ ናይ ክስታይ ከዓ ይገልጸልና ማለት ናይ ሃገርና። ካልኣይ ከዓ እቲ ከለር ኮምፖዚሽን ማለት እዩ። ሕጂ ከምዚ ክንገብራ ከለና እዚኣ ትሪኦ ኣለኹም። በዚ ሓደ ሰብ ኣሎ፣ ኣብዛ ሓደ ሰብ ኣሎ። እዚኣ ኣሊኻ ከዓኒ እዚ ርእሲ እዩ። ሳልሳይ ሰብ ከ ኣሎ በዚ ማለት እዩ። ከምዚ ናይ ሓደ ሰብ ኮይና ከም ጽላሎት ገለ ኮይና ትስምዓካ። መግለጺ ናይ ምሕዝነት፣ ጥሙር ምሕዝነት ማለት እያ እዚኣ። በቃ ሓደ ኣካል ምዃን ማለት እዩ። ጽብቕቲ ስእሊ እያ፣ ደስ ኢላትኒ። Thank you, thank you. ነፍተና እናቕርብ። ሓራይ መጀመርያ ኣስመራ ካቴድራል እዚኣ ስኢለ ነይረ። እዚኣ ትሪእዋ ዘለኹም ማለት እዩ። ዳሕና። እዚኣ ትሪእዋ ዘለኹም ኣስመራ ካቴድራል እዚኣ ስኢለ ነይረ። ኣብዚ ኸኣ ቁሩብ ፍልይነተን ማለት እዩ። እዚኣ ገዛውትና ትኸይድ ቁጽሪ 4 እያ ማለት እዩ። ኣውቶቡስ ኣላታ ናይ ጎዳይ። እዚኣ ኸኣ እዚ ሰብኣይ ኣብ ሓሳብ ከሎ እቲ ግዜ ገለ ትገልጽ ዝያዳ ማለት እዩ እቲኣ ካቴድራል። ስለዚ ከምዚ ዓይነት ናይ ሃገርና ድገልጽ ትደልዩ ሰባት እንተሊኹም ከኣኒ ካልእ እውን ኣሎ። ሕጂ ኣብዚ ኤግዚቢሽን መደብ ስለ ዘለኒ ኣብዚ ኣቕረብኩ ናይ ቦታ ጽበት ስለ ዘሎ ኣሎ በዓል ጨርሒ ገለ ኣርቲኬቲክ ናይ ኤርትራ እንዳሰኣልኩ እየ ዘለኹ ማለት እዩ። እዚኣ ትሪእዋ ዘለኹም ከዓ ምልክት ሰላም ትገልጽ፣ ብጀሶ እየ ሰሪሐያ። ሽቦ ስልኪ ገለ ክስታይ እናገበርካ ሕጂ ግን እንታይ ሓሳብ ኣሎ ክራስት ገይረስ ዱፕሊኬት፣ ብሞልድ ንኽትስርሓለይ ዝያዳ እንዳፈታተንኩ እየ። እዚ ሕጂ እዚ ዋላ ጀሶ ድዩ? ሕብሪ ዲኻ ስኻይ ማለት? ጀሶ እንድዩ። ሕጂ ግን ብጣዕሚ ክስታይ ሓተካ እዩ። ግዜ ይወስድ እዩ። ናዚ ብትሉስ ኣለዉ በላሕቲ ነገራት እንዳገበርካ ተውፅኦም። ባዕሉ ከማን ከለሩ ይፈላለ እዩ። እዚ ክስታይ ቅብኣት ዘለዎ ኮይኑ እዚ እንታይ ይበሃል? ኮፓለ። ወዲካ ሰሪሕካ ምስ ወዳካ ኣብ መወዳእታ ኮፓለ ትለኽዮ ኢኻ። ኮፓለ ዝበሃል ብልጭ ልጭ ይብል። ደሓር ወላ ክትሓጽቦ ከለኻ እቲ ኮፓለ ኖርማል ክትሓጽቦ ትኽእል ማለት እዩ። ጀሶ እዩ ግን ጀሶ መብዛሕትኡ ቅርጻ ሕጂ ጀሶ ጌርካ ይስበር ኣብ ገዛ ምስ ክስታይ ይገብር። ሕጂ እቲ ናይ ክላይንዲንግ ኣሉሚንየም እዚኣ ሕጂ በቃ ኣብ ገዛስ ወዲቑስ ኣይስበርን እዩ። እዚ ክላይንዲንግ ኣሉሚንየም ስጋ ሕጂ ዝሰርሐ የለን ኣብ ዝኾነ ቦታ ማለት እዩ ብኣሉሚንየም። በቲ ናይ ዓንቶይ ተርእየና ነበርካ ከምዚ ናይ ታርጋ ገለ ዝነበረ ማለት ድዩ? ብኸምዚ ኣይስበርን እዩ። ብኸምዚ ከዓ ንሰርሕ ንኽእል ማለት እዩ። ወላ ንክንሰርሖ እውን ቅልል ይብለልና ማለት እዩ። እምበር እዚኣ ንሪኣ ዘለና ስእሊ ድማ ናይ ክቡር ጠቅላይ ሚኒስተር ዶክተር ኣብይ ስእሊ ኣብ ኢዶም ከም ህያብ ክህቦም ኢለ፣ ህያብ ኣይረአን እዩ፣ ሸፊንካ ድወሃብ ድግባእ ነይሩ፣ ግን ክረኽቦም ዕድል ኣይረኸብኩ፣ ክህቦም ዕድል ኣይረኸብኩን ኣለኹ ስጋብ ሕጂ። ግን ድሰኣልክዋ ምኽንያት ሰብ ብብዙሕ ነገር ክርድኦ ስለ ዝኽእል፣ ኣነ ብናተይ ብሓደ ፖለቲከኛ፣ በቲ ሓደ ተዳፋፍየ ወይ ገለ ዘይኮንኩ፣ በቲ ዝገበሮ ቀሊል ኣይኮነን። ማንም ኤርትራውያን ክንሕጎሰሉ ዝግባእ እዩ። ንመጻኢ እውን ዝያዳ ጉርብትናና ናብ ጽቡቕ ደረጃን ናብቲ ዝነበረ ቀደም ንኽምለስ እንድሕር ኮይኑ፣ ነቲ ጽቡቕ ዝገበረ ጽቡቕ ሞጎስ ክረክብ ኣለዎ ኢለ ስለ ዝኣምን እየ። ብሕጂ ኸኣ ብዙሕ ነገር ከኣ ክገብር ምዃኑ ስለ ዝኣምን፣ ኣብ ሕጂ ዲኻ ስኢልካዮ ወላስ ኣብቲ ሰላም? ኣብቲ ናይ ዕርቂ ሰላም ግዜ ሰላም ከሎ፣ ሽዑ ዝኾነት ሓንቲ ታርጋ መእሰሪ ብርግቢት ቅድሚ ሰላም ምዃኑ ዝሰራሕኩዋ ነይራ። ርግቢት ኮይናስ ኣብ መኪና ተኣሲራ፣ ኣብ ጋራጅ ገለ ሰብ መካይን ሒዞማ ከዱ ነይሮም። ሽዓ ብድሕሪኡ ኣብ ዝኾነ ናይ ኣዲስ ቲቪ ኢንተርቪው ነይርኒ፣ ኣብኡ ሒዝያ ንዕኡ ክህቦ ኢለ እዚኣ ስእሊ እዚኣ ኣዳልየያ ማለት እዩ። ግን ምስቲ ዝነበረ ኩነታት ክረኽቦ ኣይከኣልኩን። ብሕጂ እውን ረኺበ ካልእ ዘዳለኹ እውን ኣሎ ንዕኡ ድኸውን። እዚኣ ከምዚ ዝሪኣ ዘለኹ ፍልይ ዝበለት እያ፣ ማለት ካብ ቅብኣት ውፅእ ዝበለት እያ። ብምንታይ ዓይነት ማተርያል ኢኻ ሰሪሕካያ? ሓራይ፣ እዚኣ ሓደ ቅነ ሕብሪ ኣብዚ ኣዲስ ኣበባ ተሳኢሉ ነይሩስ ኣብቲ ናይ ከለር ሪኣክሽን ቀለም ክዳሎ ኣይከኣለን። ሕጂ ንምንታይ ውድብ ሕብረት ዋዕላ ኣፍሪቃ ኣብዚ ነይሩ ኣዳሉ ምስ ተባሃልኩ እዚኣ ሰሪሓ ማለት እዩ። እዚ ሕጂ ብስቲከር እዩ። ስጋብ ሕጂ ኣብ ኢትዮጵያ ወላ ኣብ ኤርትራ ብስቲከር ገይሩ ቅብኣታት ከምዚ ዓይነት ክሳይ ዘዳለወ ሰብ የለን። ሕጂ ከም ትሪኦ ዘለኹም ስሉስ ኩርናዓዊ መኣዝን እያ። ናይ ባንዴራ፣ ናይ ኤርትራ ባንዴራ ብስሉስ ኩርናዓዊ እዩ ኩሉ ተሰሪዑ። ካብተን ካልኦት ናይ ሃገራት ባንዴራ ፍልይ ዘብላ ማለት ናይ ሃገርና። ንከምዚ ተኮይናስ ባንዴራ ምዃና ትንጽር እያ። ከምዚኣ ባንዴራ እያ ማለት እዩ። ሕጂ ኣብዚ ኸዓ ትሽዓተ እየን ዘለዋ እተን መስመራት። ትሽዓተ ብሄራት ናይ ሃገርና ዝገልጻለ እየን። ካልኣይ ኩሉ ሳይዛ ኢኳል ሳይዝ እዩ። ስሉስ ኩርናዓዊ እዩ፣ መኣዝን እዩ። ሕጂ ስሉስ ኩርናዕ ካልእ ትርጉም ዝህቦ ሰብ ኣሎ። ኣብ ግብጺ ብናይ ካልእ ታሪኽ ካልእ መግለጺ ዝህቦ ኣሎ። ኣነ ግን ናይ ሃገረይ ባንዴራ ፍልይትን ስለ ዝኾነት፣ እዛ ትሪእዋ ዘለኹም ጓል ኣንስተይቲ ኸዓ መዓንጣ ሸጥ፣ ሸጥ መዓንጣ ማለት እዩ። ብስሉስ ኩርናዓዊ መገዲ ብዘለካ ማተርያል ከኣ ከመይ ጌርካ ትሳተፍ ትኽእል ማለት ገዲ ኢለ ሰሪሓ ማለት እዩ። እዚ ስቲከር እዩ። እቲ ፍሬማት ከኣ ከም ትሪእዎ ከኣኒ ኣሉሚኒየም እዩ። ዕንጨይቲ ዝበሃል የብላን፣ ጨርቂ ዝበሃል የለን፣ ሕብሪ ዝበሃል የለን ማለት እዩ። ኣብዚኣ ካብዚ ኸዓ ካልእ ከም ዝረኣኹሞ ንኣሽቱ ቁርጽራጽ ከኣ ብዙሕ የዳሉ ኣለኹ። ኣነ ዝገረመንስ ዝኾነ ነገር ድሌት ተሎስ ዝኾነ ክዓግተካ ዘይምህላው፣ ዝኾነ ከለር ተተሳኢሉ በስትፍትን ዝተተሳኢኑ ገለ ምፍታንካ ገለ ብጣዕሚ ከየድነቕኩ ከይሓልፍኒ። እዛ ስእሊ ከዓኒ ብፍላይ ምስ ተገለጸት፣ ምስ ገለጽካያስ መቕረት ሂባ። ማለት ከምዚ ኢልና ምጽእ ኢልና ሕጂ ኣብ ዝኾነ ቅብኣ ክንርኢ ከለና፣ ናይ ዝኾነ ዋላ ኣብ ቴሌቪዥን ገለ ክንሪኦ ከለና ሕሱስ ገለ ዝበለ ምሽ ኣይንፈልጦ ኢና ንሕና። ዝያዳ ንስኹም ኢኹም ትትርጉሙ ትፈልጥዎ። እዚኣ ከዓ ብዝያዳ ሂብካ ከምዚ ኢላ ከላ ኣነ ሕጂ ባንዴራ ኤርትራ ገለ ይመሰለትኒ እቲ ሕብርታት ነዚኣ ሰብ ጥራይ ሰብ ኢለላ ጸኒሐ። ጽቡቕ መግለጺ ሂብካና፣ ብጣዕሚ ከዓ ጽቡቕቲ። Thank you። ማለት ስእሊ ገላጺ እዩ። ኣብርሃም ኣፈወርቂ እንታይ ይብለኒ ነይሩ? ሓደ ቀነ ዘይዝርስዖ ነገር፣ ኣይትግለጸለይ፣ ባዕለይ ክገልጾ እየ፣ ንዓኻ ገልጸልካ ኢሉኒ። ብጣዕሚ እዚኣ ኣነ ካብቲ ጽብቕቲ ሓሳብ እያ፣ ዋላ ንማንም ሰኣልቲ ንኸይገልጹ ከማን ዓባይ መልእኽቲ መሓላሊፉ ከይዱ እየ ድብል ኣነ ንባዕለይ። ምኽንያቱ ስእሊ እንድሕር ደይገልጽ ኮይኑ ኣይሰራሕካን ዘለኻ ማለት እዩ። ከም ዝበልክዮ ከኣኒ ዝያዳ ንእሽተይ መግለጺ መብርህ ትበሉ። ምስትውዓል የድልየካ ማለት እዩ። ሰብ ባዕሉ ተመራሚሩ ክሓስበሉ ክኽእል ኣለዎ። ንኣብነት ከም ዝበልክዮ ኮንትራስት ዝፈጥረሎም ኣሎ ናይ በዓል ኣብስትራክት ኮላጅ። እቶም ፍሉጣት ሰኣልቲ ተኸቲሎሞ እቲ ቅዲ ኢሎም፣ እቶም ጀመርቲ ሰኣልቲ ነቲ ቅዲ ናቶም ጥራሕ ኣትኩሮ ዝገብሩ ኣለዉ። ግን ትርጉሙ ንዓኻ ጥራሕ እዩ ደኣ እምበረይ ነቲ ሰብ ብዝርድኦ መገዲ ከተዳሎ ከኣ ኣለካ ማለት እየ። ማለት ኣብ መሬት ዲኻ በጥ ተብሎ ወይስ ኣብ ከምዚ ዘለዎ ኮንካ ዲኻ፣ ብዙሕ ይጽግመካ ዶ ኸ? እዋ፣ ማለት ጽቡቕ ሕቶ እንዲ ኣብዚ መዳየቦ ስቱድዮ፣ ሕጂ ስቱድዮም ዝበዝሑ ሰኣልቲ ስቱድዮ ተኻርዮም እዮም ዝሰርሑ። ኣነ ስቱድዮ ዓቕሚ የብለይን ንስቱድዮ ክብል። ካልኣይ ከኣ ምስቲ ዓቕምታተይ ቅድም ዝበልክኒ ሕቶ፣ ምስቲ ዓቕምታተይ ዝኸይድ ከ እንታይ ክገብር ኣለኒ ኢለ እዚ ማለት እዩ። ቀደም ሓደ ምስጉን ተስፋ ገርግሽ ዝበሃል ኣሎ ሰኣላይ፣ ኣቦ የማኑኤል ጊላዝጊ እውን ታርጋ ናይ ኤርትራ ማሰረት ዝሰርሖ ሓደ ቀደም ኤግዚቢሽን ከቕርቡ ከለዉ ሰብ እንዳረኣዮም እዮም ኤግዚቢሽን ስእሊ ዝሰርሑ ነይሮም። ሕጂ ዝኾነ እቲ ሰብ ከኣ ተማሂሩ ይኸይድ። ኣነ ኸኣ ሽዑ ብዚኣ ምስ ጀመርኳ እንታይ ከ ተሓቢኤ ደስርሕ ኣለኒ ኢለ ጀሚረያ። ኣብዚኣ ኮይነ ኸዓ ብዙሕ ሰባት ዝኣዘዙኒ ሰባት ኣለዉ፣ መንገደኛ ማለት እዩ ዝሓለፉ። ኣታ ኣነ ከም ዝፈትየ ከምዚኣ ሰርሐለይ እባ። ኩሎም ብሰብ ዝረኸብኩም ኣይኮኑን፣ ብሰብ ዝረኸብኩም ሰባት ኣይኮኑን። ኣብዚኣ ክሰርሕ ዝረኣዩኒ ጥራሕ እዮም ኣዚዞምኒ ዝበዝሑ። ሕጂ ዝያዳ ኸዓ እንዳተምሃሩ ይኸዱ ማለት እዩ እቲ ስራሕ። እዚ ሕጂ ኩሉ ብሓሳብካ ዲኻ ዋላስ ካብ ስእሊ ኢኻ ወሲድካዮ? ማለት ኣብ ዝተፈላለዩ ኣብዚ ኣብ መርዓ ኣለዉ፣ ኣብዚ ህፃናት ይፃወቱ ኣለዉ፣ ኣብዚ ባንዴራ ሒዞም ኣብዑር ኣለዉ፣ እቲ ከዓ ዝኾነ መዓልታዊ ንጥፈታቶም የሳልጡ ኣለዉ ገለ። ብራቫ፣ ፅቡቕ ሕቶ። መውከሲ ተትህልወካስ ይብሉኒ። ኣብ እንታይ ዓዲ እያ ይብሉኒ። እዚ የሆነ መንደር ይመስላል ይብሉኒ። ኢትዮጵያውያን ንባዕሉ ሕጂ ህድሞ ኣብኡ እሶም ዝፈልጥዋ ጎጆ እዮም እምበረይ ህድሞ የለን። ሓንቲ ትግራወይቲ መፅአን ኣብዚ ኣብ ዓድና እኮ ፕላስ ዋን ኣላ ህድሞ፣ ንምንታይ ከምኣ ደይሰርሕ ኢለናኒ። ኣይፈልጥን ነይረ ኣነ ንባዕለይ፣ ናይ ገጠር ባህሊ ኩሉ ይፈልጦ እየ። ግን ፕላስ ዋን ኣብ ትግራይ ከም ዘሎ ኣይፈለጥኩን። ሕጂ መወከሲ ኣይረኸብኩን። ኣብ ኣእምሮይ ዘሎ ጥራሕ እየ ስኢለ ሰሪሐዮ። ዝያዳ ኸዓ ካብ ሕጂ ኸዓ ዝኾነ ካሜራ፣ ሰኣላይ ካሜራ የድልዮ እዩ። ብካሜራ ዝተላዕለ ስእሊ እንዳረኣኹ ኸዓ ዝያዳ ነቶም ሰባት ደስ ዝብሎም ክሰርሕ ይህቅን ማለት እዩ። ዘለኒ ፊቸር ሓሳብ ማለት እዩ። ሕጂ ኣብ ዝኾነ ስራሕ ዝኾነ ኩሉ ክትሰርሖ ከለኻስ ቀንዲ ንዓይ ከተጸግመኒ ትኽእል ስራሕ፣ ቁሩብ ትኸብደኒ ትብላ ስራሕ ካብዚ ኩሉስ ኣየነይቲ እያ? ወይ እውን ብሕጂ ክሰርሓ ትሓስብ ትኸብደኒ እያ ትብላ ስራሕ ሲ? ብራ፣ ሕጂ እንታይ እዩ እዚኣ ትኸብደኒ እያ ኢለ ዘበልኳ ዘይፈተንኳ ነገር ጥራሕ ኢለ ድሓስብ። ዘይፈተንኮ ነገር ክኸብደኒ ይኽእል እዩ። ከምዚኣ ስርሓለይ ተይልኒ ሰብ ማለት እዩ፣ ወይ ዘይረኣኽዎ። ተዘይኮይኑ ግን ኩሉ እዚኣ ንዓይ ዝመሃረኒ ከምዚ ገይረ ካብቶም ምኩራት ሰባት ተጸጊዐ ምስ እከለ ሰርሕ ነይረ ሰኣላይ፣ ምስ እከለ ሰርሕ ነይረ ኢለ ደበልኮ የለን። እንታይ እዩ ዝያዳ ፕራክቲስ ካምስ ፐርፌክት ዝብል ዳምነሉ ጽሑፍ ኣሎ። ልምምድ ፐርፌክት ክገብረካ ከም ዝኽእል። ግን ከኣ ንእሽተይ ካብ ብጽሑፍ መልክዕ ትምህርቲ ትወስድ ማለት እዩ። ዘይፈተንክዎ ኣብ ኣእምሮይ ዝሓሰብክዎ ዘይገበርክዎ ጥራሕ ኢለ። ሕጂ ኸኣ እቲ ናይ ማተርያል ጥራሕ ጸገም እምበረይ ናይ ፍልጠት ወይ ከኣ ዝኾነ ኸኣ ኣይኮነን። ካልእ ኸ? ሓራይ እሞ እዮብ፣ ከምዚ ክትገልጸልና ዝጸናሕካ፣ ኣብ ትሕቴኻ ትምህሮም ቆልዑ ከም ዘለዉ እውን ሓቢርካና ኣለኻ። ኣብ ከመይ ደረጃ በጺሖም? እወ፣ ማለት ቅድሚ እዚኣ ሜድያ፣ ምስ ህያብ ሜድያ ዝኾነ ስታይ ገይርና ነርና ኣብ ዩቲዩብ። ሕጂ ኣብኡ ዝረኣዩኒ ስድራ ቤቶም ኣብ ደገ ዘለዉ፣ በቲ ናይ ኮሮና ግዜ ዝሓለፈ ዓመት ማለት እዩ። ብቴሌፎን ተራኺብና፣ ኣጋጣሚ ኣብዚ ጸኒሖም፣ እቶም ደቆም፣ እቶም ስድራ ቤቶም ማለት ቆልዑት። ሕጂ ኣብዚ 3 ወርሒ ሓጺር ኮርስ በቲ ዘለኒ ዓቕሚ ክምህሮም ኣለኒ። ካብ ተመክሮ ማለት እዩ። ተመክሮ እዩ ዝያዳ ልዕሊ ኩሉ ትምህርቲ ማለት እዩ። በዓል ሌናርዶ ዳቪንቺ፣ ፒካሶ፣ እቶም ፍሉጣት ናይ ዓለምና ሰኣልቲ ዝመሃሮም የለን። ልክዕ ከም ንጉስ ሰሎሙን ጠቢብ እግዚኣብሔር ዝሃቦ ተውህቦ፣ እሶም ከዓኒ እቲ ፍልጠቶም እዮም ናብ ትምህርቲ ደረጃ ቀይሮሞ ማለት እዩ። ግን ሕጂ ካብቲ ኣገባብ ኣመሃህራ ከዓኒ ምሂረዮም። ካብ ተመኩሮይ ከኣ እነግሮም ማለት እዩ። ካብ ተመኩሮይን ካብቲ ዝተመሃርክዎ ንእሽተይን ብስኬል መገዲ ኣብ ውሽጢ 3 ወርሒ እቶም ቆልዑት ከኣ ንፉዓት እዮም። ናይ ውሽጦም እውን ስለ ዝነበረ ስእሊ ዝፈትዎ ንድፋታትን ስለ ዝነበሩ ኣብ ጽቡቕ ደረጃ ኣለዉ። ካብዚ ንላዕሊ ከኣ ፋይን ኣርት ኣብቲ ዝኸድዎ ዓዲ ከይዶም ጽቡቕ ደረጃ ክበጽሑ ተስፋ እገብር ማለት እዩ። ኣብዚ ኣላ ሓንቲ ምሳና ቆልዓ ካብቲ ድመሃርካየን ንሳ ካብቲ ዝመሃርካዮ ከተርእየና እያ። ኮኾብ ሓራይ ንፍእቲ ቆልዓ፣ ሽምኪ ዶ ክተላልይና? ስመይ ስኒት ኪዳነ። ስኒት ኪዳነ። ስኒት ኪዳነ፣ ከምዚ ክትሰርሒ ቅብኣት ክትቀብኢ ገለ መዓስ ጀሚርኪ? ካብ ብቆልዓ እየ ጀሚረ፣ ካብ 4 ዓመተይ ከለኹ። ኣብ ገዛ ከለኽስ ካብ ቅድም ትፍትኒ ኢኹም ኔርኪ ማለት እዩ? እሞ ሕጂ ከመይ ረኺብክዮ? እዚ ትሰርሕዮ ዘለኽስ ከመይ ረኺብክዮ? ጽቡቕ እዩ። ክትቅጽልዮ ገለ መደብ ኣለኪ ድዩ? እወ። መምህር እዮብ ከ ከመይ ገይሩ ምህረኪ? ይርድኣኪ ዶ? ኣመሃህርኡ ኩሉ ነገር ይርድኣኪ ዶ? እወ፣ ይርድኣኒ። እስኪ ኣመሃህርኡ ከመይ ምዃኑ ቁሩብ ግለጽልና። ጽቡቅ ገይሩ እዩ ዘረድኣና። ስድራኸ ኩሉ ነገር ይገዝኡልኪ ዶ? ብራሽ፣ እቲ ደድሊ ከለር፣ ገለመለ ይገዛዝኡልኪ ዶ ባዕሎም? እወ፣ ይገዝኡለይ እዮም። ይድግፉኺ እዮም ማለት እዩ። እወ። ካብ ስእሊ ዝተምሃርክዎ ፖርትሬት፣ ሲስኬፕ፣ ላንድስኬፕ እና ኣብስትራክት። ኣብስትራክት። እዚ ሕጂ ናይቲ ቅብኣ ኣሰራርሓ ገለ ማለት እዩ። ኣነ ይፈልጦ እንዴ ከምኡ እዩ ግን ማለት እዩ። እወ። ኣብ ናይ ትምህርቲ ገለ ኸ ትሳተፊ ኣለኺ ዶ? እወ። ኣብዚ ሕጂ ኣብዚ ቅብኣ ሰሪሕኺ ገለ ተርእዮም ዶ ንዖም ኣብኡ ከሳትፉኺ ምስ ካልኦት ከወዳድሩኺ ገለ ተኽእሎታት ኣሎ ድዩ? እወ ኣሎ። እንታይ ርኢኺ ትፈልጢ? ከመይ ዓይነት ስእሊ ርኢኺዮም ትፈልጢ? ከምዚ ዝሰኣልክዎ ወረቐት የርእዮም። እወ፣ እቲ ዝሰኣልክዮ ስእልስ እንታይ እዩ ነይሩ ማለት እዩ? እዚኣ ሕጂ ካቴድራል ጀሚርኪ ኣለኺ። ካልእ ኸ እንታይ ዓይነት ስእሊ ኣቕሪብክሎም ነይርኪ? ካልእ ባህላዊት። ንፍዕቲ፣ ቀጽልዮ። ሕራይ ዶ ኣይትሕመቒ። ሰጥ ኢልካ ሕዚ ንፍዕቲ፣ ጽቡቕ እየ ዝምነየልካ ንኻኒ። እሞ ከም ዝርእየካ ዘለኹስ ኣብ ሰባት ጽቡቕ ተቐባልነት እዩ ዘለካ። ፍረ ጻማ ኢኻ፣ እንቋዕ ፈጠረልካ። ሕጂ እንታይ ክብለካ ደልየ፣ ዓይነታት ንብረት ብኸመይ ትረኽቦ? ማዕረ ክንደይ ከ ምስ ዓቕምኻ ዝኸይድ? ማለት እንታይ እዩ፣ እዚ ዝሰርሖ ዘለኹ ዝረኣኹሞ ብራሽ ከማን ብራሽ ተዘርእየኩም ጠፍጣፋ ዝነበረ እዚ ናብ ከቢብ ቀይረ ጨፍሊቐ ብከቢብ ብራሽ ስኢነሉ ነይረ ሓደ ኣነ። ማተርያል ዝኾነ ሓደ ሰብ ከምዚ ክገብር ደልየ ኣለኹ እሞኒ። ክተመስግኖም ትደሊ ወይ ድማ ኣብ ስራሓተይ? እንታይ ጀሚራ እንደለና? እንታይ ኾንካ? ሕራይ እሞ እዮብ፣ ክተመስግኖም ደሊ ወይ ድማ ኣብ ስራሓተይ ተራ ኣለዎም፣ ከመስግኖም ደሊ ኣብ ህይወተይ ኣብ ስርሐይ እትብሎም ሰባት ተለዉ ዕድል ክበካ። ሕራይ እምበኣር፣ ሕጂ ኣብ ሞያይ ማለት እዩ፣ ብኻልእ ዘይኮነ፣ ኣብ ሞያይ ዝያዳ ዝደገፉኒ ሰባት፣ ኣብዚ ሓደ ጌቱ ዝበሃል ኣሎ ጎረቤተይ ማለት እዩ። ካሲሽ ትበሃል ከኣ ኣላ ኣብዚ መንደቕ ሕጂ ማለት እዩ፣ ስቶር ክብል፣ ኩሎም ምስኣ ዝሰርሑ ሰራሕተኛታት ከመስግኖም እፈቱ። ከምኡውን ካብ ዓማዊለይ ጌቱ እዚ ኣለዉ ብዙሓት፣ ኩሎም ብጣዕሚ እዮም ዝድግፉኒ። ከየመስገንኮም ክሓልፍ ኣይደልን። ከምኡ ንመተዓቢተይ ኣብ ኣሜሪካ ካባይ ዕብይ ዝበለ ብሞያይ ስጋብ ሕጂ ዝከታተሎ እውን ነቲ ሞያይ ምስግና ጴጥሮስ ድበሃል ከመስግኖ ፈቱ። ኣብዚ መፅየ እውን እሱ ብዙሕ ነገር እዩ ሓጊዝኒ ማለት ክብለኩም ደሊ ሞራላዊ ሓገዝ ንባዕሉ ካብቲ ዝዓበየ ንኣርት ገንዘብ ገለ ኣይኮነን። ሞራላዊ ሓገዝ ነቲ ሞያ ኸውን ክርድኣልካ ዝኽእል ሰብ ብምዃኑ ደስ ይብለኒ ማለት እዩ። ሓራይ እምበኣር ክቡራት ተኸታተልትና መደብና ኣብዚ ዓፂና ኣለና። ግዜኹም ሂብኩም ምሳና ስለ ዝፀናሕኩም ብልቢ ኢና ነመስግነኩም። ከምኡውን እዮብ ካብ ናይ ስራሕ ሰዓታትካ ንዓና ዘወፈኻልና ግዜ ብልቢ ኢና ነመስግነካ። በዚ ኣጋጣሚ ንተዓዘብትና ክብለኩም ዝደሊ ንእዮብ ሓውና ብሞራል ይኹን ብፋይናንስ ክትሕግዝዎን ክተተባብዕዎን ይላበወኩም። መደበይ ኣብዚ ዛዚመ ኣለኹ። ኣብ ካልእ እዋን ብኻልእ ትሕዝቶ ክሳብ ንራኸብ ሰናይ ቅነ። ባይ ባይ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይሊ እናለብለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ።